ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣስመራ ማራቶን ሰንበት 8 ሰነ ንሓሙሻይ ግዜ ክካየድ ምዃኑ ሓላፊ ምክትታል ሃገራውያን ፌደሬሽናት ኮሎኔል ሰለሙን ስዩም ምስ ናይ ውሽጢ ሃገር ማዕከናት ዜና ኣብ ዝገበሮ ጋዜጣዊ መግለጺ ሓቢሩ። ኣብዚ ናይ ሎሚ ዓመት ውድድር ካብ ውሽጢ ሃገር፣ ካብ ዞባታት፣ ከምኡ እውን ካብ ሚኒስትሪ ምክልኻልን ናይ ውልቀ ኣትለታትን ክሳተፉ ምዃኖምን፣ ብዘይካዚ ካብ ካልኦት ሃገራት ዝመጹ ኣትለታት ስለ ዝሳተፍዎ ኣህጉራዊ መልክዕ ሒዙ ዘሎ እዚ ውድድር፣ ሓደ ኣትለታት ካብ ኡጋንዳ፣ ኬንያን ታንዛንያን እውን ክሳተፉ ምዃኖም ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ሓቢሮም። ኣቶ ኤፍሬም ወሲኹ፣ ካብ ዕድመ ዝተላእከሎም ኣትለታት ደቡብ ሱዳን፣ ሶማልያን ጅቡትን እውን መልሲ ይጽበዩ ምህላዎም ሓቢሮም። ኣስመራ ማራቶን ካብ ባሕቲ መስከረም ተበጊሱ ብመስመራት ሚስተስ፣ ሚዛን፣ ባርተር ዝተለ፣ ሜዳ ኤርትራ፣ ከረን ሆቴል፣ ቤት ጽሕፈት ፕሬዚደንት፣ ቤት ፍርዲ ዞባ ማእከል፣ ቤት ትምህርቲ ባርካ፣ ቤት ትምህርቲ ቀይሕ ባሕሪ፣ ብሴማፎሮ መዓስከር ደንደን ተጠውዩ፣ ብናቕፋ ሃውስ፣ ሽዳ፣ ሲኔማ ሮማ፣ ኤሪቴል፣ ጎደና ሓርነት ኣቢሉ ኣብ ባሕቲ መስከረም ዝዛዘም ውድድር እዩ። ሓንቲ ዙርያ 7 ኪሎ ሜተር ትሽፍን ኮይና፣ ኣትለታት ድማ ሽዱሽተ ዙርያ ክሽፍኑ እዮም። ኣብዚ ውድድር ኣቀላጠፍቲ ወይ ድማ ፔስ ሜከርስ ከም ዘለውን ንዝተመደበሎም ርሕቀት ብዝቕመጠሎም ገደብ ግዜ ምስ ዝውድእዎ ድማ ነፍሲ ወከፎም 6,000 ናቕፋ ክሽለሙ እዮም። ነዚ ውድድር ዝተዓወተሉ ኣትለት ድማ 6,000 ዶላር ወይ ድማ 90,000 ናቕፋ ክሽለም እዩ። ክሳብ ሻድሻይ ዝወጹ እውን ብቐደም ተኸተል 4,000 ዶላር፣ 2,000 ዶላር፣ 1,000 ዶላር፣ 800ን 700ን ዶላር ክሽለሙ እዮም። ዝሓለፈ ዓመት ኣትለት ዞባ ደቡብ ዓወት ሃብተ ብ2 ሰዓትን 17 ደቂቕን 9 ካልኢትን ብምዝዛም ተዓዊቱሉ ምንባሩ ኣይርሳዕን። እዚ ከምዚ ኢሉ እንከሎ፣ ደቂ ኣንስትዮ ኣትለታት እውን ናይ 10 ኪሎ ሜተር ውድድር ከካይዳ እየን። ዝሓለፈ ዓመት ኦሎምፒካዊት ኣትለት ናዝሬት ወልዱ ንኦሎምፒካዊት ኣትለት ዶልሺ ተስፉን ማሪ ዓልን ረቲዓ ምዕዋታ ኣይርሳዕን። ብዘይካዚ ናይ ፓራ ኦሎምፒክ ማለት ናይ ስንኩላን ናይ ዊልቸር ውድድር እውን ኣካል እቲ ዕለት ካብ ዝካየዱ ውድድራት እዩ። ኣብዚ ውድድር 12 ዝኣኽሉ ናይ ፓራ ኦሎምፒክ ኣትለታት ኣብ ናይ ዓንዲ ሕቖን ናይ መሓውርን ስንክልና ኣብ ክልተ ተመቒሎም። ኣብዚ ውድድር 12 ዝኣኽሉ ናይ ፓራ ኦሎምፒክ ኣትለታት ኣብ ናይ ዓንዲ ሕቖን ናይ መሓውርን ስንክልና ኣብ ክልተ ተመቒሎም ውድድራቶም ከካይዱ እዮም። ብዘይካዚ ቅድሚ ምጅማር ናይቲ ውድድር ንኹሉ ሓፋሽ ክፉት ዝኾነ ሓባራዊ ጉያ ማስ ስፖርት ክካየድ ምዃኑ ተፈሊጡ ኣሎ። ጂሮ ዲ ኢታልያ ዓርቢ 16 ግንቦት ብሻውዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 168 ኪሎ ሜተር ዝርሕቀታን ንናጅስ ተቐዳደምቲ ናብ ናይ መድረኽ ዓወት ዝቐልቀሉላን መድረኽ ክትከውን እያ ብኣግኡ ተገሚታ። ከም ውጽኢቱ ድማ ነዛ መድረኽ ስጳኛዊ ኣባል ዩናይትድ ኣረብያን ኤምሬትስ ኹዋን ኣዩሶ ንውድድሩ ብ4 ሰዓትን 20 ደቂቕን 25 ካልኢትን ብምዝዛም ዕዉት ሻውዓይ መድረኽ ጂሮ ዲ ኢታልያ ኮይኑ ሕንጻጽ ረጊጹ። ብ4 ካልኢታት ድሒሮም ሜክሲካዊ ኣባል ዩናይትድ ኣረብያን ኤምሬትስ ኢሳቅ ዴል ቴሮን ኣባል ኢኒዮስ ኮሎምቢያዊ ኢጋን በርናልን ድማ ካልኣይን ሳልሳይን ተርታ ሒዞም። ኣባል ሬድ ቡል ቦራ ሃንስግሮ ስሎቬንያዊ ፕሪሞዝ ሮግሊች ድማ ብ4 ካልኢታት ድሒሩ ራብዓይ ተርታ ሒዙ። በዚ መሰረት ስሎቬንያዊ ፕሪሞዝ ሮግሊች ብ24 ሰዓትን 32 ደቂቕን 30 ካልኢትን መሪሕነት ጂሮ ዲ ኢታልያ ካብ ማድስ ፔደርሰን ተረኪቡ። እስፓኛዊ ዕዉት መድረኽ ኹዋን ኣዩሶ ብ4 ካልኢታት ድሒሩ ካልኣይ፣ ኢሳቅ ዴል ቴሮ ድማ ብ9 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣብ መሪሕነት ዝቐነየ ኣባል ሊደል ትሬክ ዴንማርካዊ ማድስ ፔደርሰን ብ14 ደቂቕን 52 ካልኢትን ድሒሩ ናብ መበል 57 ተርታ ወሪዱ። ብነጥቢ ግን ማድስ ፔደርሰን ብ141 ነጥቢ ቀዳማይ ኮይኑ ይቕጽል ኣሎ። ኢጣልያዊ ኣባል ፖሊቲ ኣሌሳንድሮ ቶኖሊ ብ59 ነጥቢ ካልኣይ፣ ሆላንዳዊ ኦላፍ ኮይጅ ብ55 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ሎሬንዞ ፎርቹናቶ ብ58 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። እስጳኛዊ ኹዋን ኣዩሶ ብ50 ነጥቢ ካልኣይ፣ ብሪጣንያዊ ኣባል ጃይኮ ኣልኡላ ፖል ዶብል ድማ ብ36 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኹዋን ኣዩሶ ንወዲ ጋንቱ ኢሳቅ ዴል ቴሮን ኣባል ባሕሬን ኣንቶኒዮ ቲበርን ኣኸቲሉ መሪሕነት ብሉጽ መንእሰይ ጂሮ ዲ ኢታልያ ተረኪቡ። ብጋንታ ድማ ዩናይትድ ኣረብያን ኤምሬትስ መሪሕነት ተረኪባ። ጂሮ ዲ ኢታልያ ቀዳም 17 ግንቦት ብሻምናይ መድረኹ ኣብ ዝቕጽለሉ ተቐዳደምቲ ብ97 ኪሎ ሜተር ዝርሕቀታ ውድድር ከካይዱ እዮም። ሓለቓ ጋንታ ማንቸስተር ዩናይትድ ፖርቹጋላዊ ብሩኖ ፈርናንደዝ ንራብዓይ ግዜኡ ንብሉጽ ተጻዋታይ እታ ጋንታ ንዝዕደል ሽልማት ተዓዊቱ ኣሎ። ብሩኖ ፈርናንደዝ ነዚ ሽልማት ኣቐዲሙ ኣብ 2020ን 2021ን ከምኡውን ዝሓለፈ ዓመት ተዓዊቱሉ ምንባሩ ኣይርሳዕን። ብሩኖ ፈርናንደዝ ነዚ ሽልማት ምዕዋት ስዒቡ ድማ ንራብዓይ ግዜኡ ነዚ ክብሪ ክዓትር ዝበቕዐ ተጻዋታይ ማንቸስተር ዩናይትድ ኮይኑ። ኣብዚ ግዜ ኣብ ኢጣልያዊት ክለብ ፊዮረንቲና ኣብ ምጽዋት ዝርከብ ሓላው ልዳት ዴቪድ ዲሃያ እቲ ኣቐዲሙ ነዚ ኣሃዝ ዝበጽሐ ተጻዋታይ እዩ። ዲሃያ ካብ 2014 ክሳብ 2018 ኣብ ዝነበሩ 5 ዓመታት እዩ ነዚ ሽልማት ኣርባዕተ ግዜ ተዓዊቱሉ። ድሕሪ ዴቪድ ዲሃያ ንሽልማት ብሉጽ ተጻዋታይ ማንቸስተር ዩናይትድ ናይ ሓደ ዓመት ውድድር ክኸውን ዝበቕዐ ተዓዋቲ ሓሙሽተ ግዜ ሽልማት ባሎን ዲኦር ክርስቲያኖ ሮናልዶ እዩ። ሮናልዶ ንቐዳሞት ሰለስተ ዓወታቱ ኣብ ቀዳማይ ክፋል ናይ ጸወታ ግዜኡ ማለት ኣብ 2004ን 2007ን ከምኡውን ኣብ 2008 ነዚ ሽልማት ክዕወተሉ እንከሎ፣ ኣብ ዳግማይ ምልሰቱ ድማ ኣብ 2022 ንራብዓይ ግዜኡ ነዚ ሽልማት ብምዕዋት ምስ ዴቪድ ዲሃያ ብማዕረ ነዚ ክብረ ወሰን ሒዝዎ ጸኒሑ። ሕጂ ድማ ብሩኖ ፈርናንደዝ ሳልሳዮም ክኸውን በቒዑ ኣሎ። ታሪኻውያን ተጻወትቲ ሬድ ዴቪልስ ኤሪክ ካንቶና፣ ሮይ ኪን፣ ብሪያን ማክሌር፣ ዋይን ሩንን ሩድ ቫን ኒስተልሮይን እዚ ሽልማት ኣብ 1988 ካብ ዝተኣቶ ንደሓር ልዕሊ ሓደ ግዜ ክዕወትሉ ዝኸኣሉ ተጻወትቲ ዩናይትድ ዝነበሩ እዮም። ወዲ 30 ዓመት ብሩኖ ፈርናንደዝ ኣብዚ ንክዛዘም ናይ ሓደ ሰሙን ዕምሪ ዝተርፎ ናይ ውድድር ዓመት 19 ሸቶ ከመዝግብ እንከሎ፣ 19 ድማ ናይ ሸቶ ቀረብ ገይሩ። ኣማድ ዲያሎን ሃሪ ማጓየርን ንብሩኖ ፈርናንደዝ ስዒቦም ካልኣይን ሳልሳይን ተርታ ዝሓዙ ተጻወትቲ ማንቸስተር ዩናይትድ እዮም። ባየር ሙኒክ ንፈረንሳዊ ተኸላኻላያ ዳዮት ኡፓማካኒዮን ተወሰኽቲ ዓመታት ምሳ ከተጽንሖ ምስ ተዓረ ተኸላኻላይ ኣብ ስምምዕ ምብጽሓ ፍሎሪያን ፕሌተንበርግ ሓቢሩ። እቲ ጋዜጠኛ ከም ዝገለጾ፣ ኡፓማካኒዮ ብክለብ ሙኒክ ንዝቐረበሉ ክሳብ 2030 ንዝዘርጋሕ ውዕል ሓንጎፋይ ኢሉ ከም ዝተቐበሎን ኣብ ዝቕጽል መዓልታት ድማ እቲ ተጻዋታይ ውዕሉ ምሕዳስ ወግዓውነት ክለብስ ምዃኑ ሓቢሩ። ናይ ኣልያንዝ ኣሬና ግዜኡ ዝቕጽል ዓመት ዘብቅዕ ዝነበረ ኡፓማካኒዮ ኣብዚ ናይ ውድድር ዓመት ብሰንኪ ዘጋጠሞ ማህረምቲ ኣብ 20 ግጥማት ጥራዩ ክስለፍ ክኢሉ። ክልተ ሸቶ ድማ ከመዝግብ በቒዑ። ዝቕጽል ናይ ውድድር ዓመት ናይ ዝሓለፉ ዓመታት ንግስነታ ብባርሴሎና ተወሲድዋ ንዘሎ ሪያል ማድሪድ ክብራ ንኽመልስ ኣብ ቅድሚኡ ክንዲ እምባ ዝኸውን ስራሕ ጽብዮ ዘሎ ዛቪ ኣሎንሶ ቀዳም 17 ግንቦት ክለቡ ለቨርኩሰን ካብ ሜዳ ወጻኢ ኣንጻር ሜንዝ ብእተካየዶ ግጥም ምስታ ሻምፒዮን ቡንደስሊጋ ናይ ዝሓለፈ ዓመት ጋንታ ዝጸንሖ ናይ ሓባር ጉዕዞ መዛዘሚ ምዕራፍ ክሕዝ እዩ። ኣሎንሶ ኣብዚ ናይ ቀዳም ጸወታ ብክብሪ ካብታ ጋንታ ከሰናብቶ ዝኽእል ክብረ ወሰን ኣብ ቅድሚኡ ተገቲሩ ኣሎ። ኣሎንሶ ዝሓለፈ ዓመት ንለቨርኩሰን መሪሑ ጽዋዕ ቡንደስሊጋን ክልተ ዘቤታውያን ዋንጫን ምዕታሩ ዝፍለጥ እዩ። ኣሎንሶ ካብቲ ግዜ እቲ ጀሚሩ ካብ ሜዳ ወጻኢ ኣብ ዘካየዶም 33 ግጥማት ብዘይምስዓሩ ነቲ ኣቐዲሙ ብባየር ሙኒክ ተታሒዙ ዝነበረ ክብረ ወሰን ከመዓራርዮ ክኢሉ እዩ። ኣብዚ ናይ ቀዳም ኣብ ናይ መወዳእታ ጸወትኡ ከም መራሒ ባየር ለቨርኩሰን ዓወት ምስ ዝቐንዖ ድማ ካብ ሜዳ ወጻኢ ኣብ ዘካየዶም 34 ግጥማት ዘይተሳዕረ ብሕታዊ ኣሰልጣኒ ቡንደስሊጋ ዝብል ክብረ ወሰን ክጭብጥ እዩ። ሎሚ ዓመት ናብ መድረኽ ፕሪምየር ሊግ እንግሊዝ ምምላሳ ዘረጋገጸት ሊድስ ዩናይትድ ነቲ ኣብ ኒውካስል ዩናይትድ ቅድሚ ሕጂ ካብ ዝረኽቦ ዝነበረ ናይ ጸወታ ግዜ እናተወሓደ ንዝመጽእ ዘሎ እንግሊዛዊ ኣጥቃዓይ ካለም ዊልሰን ንምዕዳግ ኣብ ዝግበር ዘሎ ቅልስ ላዕለዋይ ሒዛ ምህላዋ ተገሊጹ። ዊልሰን ኣብ ጉዲሰን ፓርክ ዝነበረ ውዕል ዘብቅዓሉ ኣብ ምዝዛም ናይዚ ዓመት እኳ እንተኾነ፣ ኒውካስል ግን ውዕሉ ብሓደ ዓመት ናይ ምንዋሕ ኣማራጺ ኣብ ኢዳ ኣሎ። ይኹን እምበር እቲ ኣጥቃዓይ ብቐዋምነት ክስለፈላ ዝኽእል ጋንታ እንተረኺቡ ግን ብነጻ ናይ ምስዳድ ተኽእሎ ክህልዎ እዩ። ኣብዚ ናይ ውድድር ዓመት ብሰንኪ ተደጋጋሚ ማህረምትታት ከምቲ ዝድለ ክደምቕ ዘይከኣለ ዊልሰን ኣብ 16 ግጥማት ጥራዩ ኣብ ሜዳ ክረአ ክኢሉ። ኣብዚ ናይ ውድድር ዓመት ሻምፒዮን ሻምፒዮንሺፕ ብምዃን ዝቕጽል ዓመት ተሳታፊት ፕሪምየር ሊግ ምዃና ዘረጋገጸት ሊድስ ድማ ኣብ ዝመጽእ ሓድሽ ዓመተ ውድድር ደልዲላ ንምቕራብን ኣብቲ ሊግ ንምጽናሕን ንዊልሰን ክትጽግዖ መሪጻ ኣላ። ዊልሰን ኣብ ዓበይቲ መድረኻት ኣብ ዘካየዶም 237 ግጥማት 88 ሸቶ ከመዝግብ ዝኸኣለ ወዲ 33 ዓመት ኣጥቃዒ እዩ። ሊቨርፑልን ጀረሚ ፍሪምፖንግን ኣብ ዝቕጽሉ 48 ሰዓታት ውልቃዊ ስምምዓቶም ክውድኡ ትጽቢት ከም ዝግበር ቶክ ስፖርት ሓቢራ። ብዘይካዚ ፍሪምፖንግ ሕክምናዊ መርመሩ ዝገብረሉ ቆጸራ እውን ተታሒዙሉ ከም ዘሎ ተገሊጹ። ሊቨርፑል ንመልቀቂ ዋጋ ፍሪምፖንግ 35 ሚልዮን ኤሮ ክትከፍል ምዃና ንለቨርኩሰን ድሕሪ ምሕባርያ፣ ለቨርኩሰን እቲ ሆላንዳዊ ምስ ሊቨርፑል ጉዳይ ውልቃዊ ስምምዓቱ ክገብር ቀጠልያ መብራህቲ ሂባቶ። ንትረንት ኣሌክሳንደር ኣርኖልድ ንምትካእ ናብ ሊቨርፑል ዝመጽእ ዘሎ ፍሪምፖንግ፣ ኬንዮ ኣብ የማናይ መስመር ምክልኻል ኣብ ክልቲኡ ክንፊ መስመር መጥቃዕቲ እውን ናይ ምጽዋት ዓቕሚ ዘለዎ ተጻዋታይ እዩ። ሪያል ማድሪድ ንኹሎም መስርሓት ዕድጊ ስጳኛዊ ተኸላኸላይ ቦርንማውዝ ዲን ሁይሰን ዛዚማቶ ምህላዋ ፋብሪዚዮ ሮማኖ ልምድቲ መበሰሪት ቃሉ "Here we go" ክብል ንምስግጋር ሁይሰን ናብ ሪያል ማድሪድ ወግዓዊ ገይሩ። ከም መግለጺ ፋብሪዚዮ ሮማኖ፣ ሁይሰን ሕክምናዊ መርመርኡ ድሕሪ ምክያዱ ክሳብ 2030 ኣብ ሳንቲያጎ በርናቡ ንክጻወት ውዕል ክኽትም ምዃኑ ሓቢሩ። ሪያል ማድሪድ ነቲ ብቦርንማውዝ ዝተሓተተ 50 ሚልዮን ክትከፍል ድሕሪ ምስምማዓ፣ ምስግጋር ሁይሰን ናብ ማድሪድ ኣብ ዝሓጸረ ግዜ ክዛዘም ክኢሉ። ዲን ሁይሰን ኣብ ሆላንድ እኳ እንተተወልደ፣ ንሃገራዊት ጋንታ ስጳኛ ክውክል ዝመረጸ ተጻዋታይ እዩ። እዚ ተጻዋታይ ኣቐዲሙ ስሙ ምስ እንግሊዛውያን ክለባት ኣርሰናል፣ ሊቨርፑልን ቸልስን ክተሓዝ ምጽንሑ ይፍለጥ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።